ከለውጡ በፊት የነበሩ የትርክት ሂደቶችን መጀመሪያ ማየት ያስፈልጋል። ቅድመ ለውጢ ዝነበሩ ከይዲ ተረኽ መጀመርታ መርአይ የድሊ ቅድመ ዝለውጢ ዝነበሩ መንግስታት ኣብ ክልተ መቂልና እንሪኦም ተረኻት ነይሮም። ቀዳማይ ተረኽ ኢትዮጵያ ሓንቲ ዓይነት እያ ዝብል ከይዲ ተረኽ እዩ። ኣፈላላያት ዝረስዐ ኣብ መሬት ዘሎ ሓቂ ዝረስዐ ኣብ መንጎ ህዝብታት ምስምዕማዕ ዘይፈጥር ሓድነትን ምርዳእን ዘይፈጥር ኮይኑ ዝመፀ ከይዲ እዩ። መበል ካልኣይ ድማ ሓፈሻዊ ምትእሳር ዝደንጎየ ሓድነት ምትእስሳር ዘየለ ዝገብር ብሓፈሻ ሓድነት ዘጥፍእ ኩሉ ነገር ኣብ ነጸላ ተረኽ ዝተመስረተ ሕልሚ ነጸላ ሒዙ ዝሰርሕ ዝተበታተነ ሃገር ገይሩ ዝሓስብ ክልተ ጫፍ ዝሓዙ ሓቂ ኢትዮጵያ ዝደንጎዩ ከይዲ ተረኽ እዮም ዝነበሩ። እዞም ከይዲ ተረኻት ብተደጋጋሚ ናብ ጎንፂ ንኽንኣቱ ዝዕድሙ ምርዳእ ዘይፈጥሩ ሕዚ እንሪኦም በቢቦትኡ ዘለዉ ጎንፅታት እዞም ከይድታት እዚኦም ዝፈጠሩ እዮም። ድሕሪ ለውጢ ጀሚሩ መሰረታዊ ዛዕባታት ሚዛናዊ ምግባር የድሊ። ኢትዮጵያ ናይ ብርክ ዝበሉ ብሔረ ብሔረሰባት ሃገር እያ። ብዙሓት ዓይነት ባህልታት ዘለዋ ሃገር እያ። ነዚኦም ኣብ ግምት ዘእተወን ዝኣመነን ኣብ መሬት ዘሎ ሓቂ ዘገናዘበ ተረኽ ብሔራውነት ንኽህነፅ ሓበራዊ ተረኽ ንኽህነፅ ዘኽእል ስራሕ እዩ ኣብ ዝሓለፉ ዓመታት እናተሃነፀ ዘሎ። እዚ ኣብ ከይዲ ዝህነፅ እዩ እምበር ብሓደ ግዜ ኣይኮነን። ሓበራዊ ተረኽ እንድሕር ዘይብልና ሓበራዊ መንገዲ እንድሕር ዘይሓንፂፅና ሓበራዊ መባፅሕና እንድሕር ዘይፈለጥና ብዝተባታተነ መንገዲ ዝተፈላለየ ሃገር መሲልናን ኣብዚ ዝስራሕ ስራሕ መንገዲ ጥፋት እዩ ዝኸውን። ስለዚ እዚ ናይ ለውጢ መንግስቲ እናሰርሐ ዘሎ ሓበራዊ ተረኽ ናይ ምህናፅ ስራሕቲ እዮም። ሓበራዊ ተረኽና ሕዚ ጥራሕ ዝተፈጠሩ ኣይኮንን፣ ሕዚ እንፈጥሮም እውን ኣይኮንን። ኣብ ታሪክ ኢትዮጵያውያን ብሓባር ኮይኖም ዘልምዕዎም ዘዕበይዎም ዝፈጠርዎም ተረኻት ሃረበኛታትን ጀግንነትን ኣለዉ። እዚኦም ድማ ሓበራዊ ታሪኽና እዮም። እዚኦም ድማ ብሓባር ዝመፁ ስራሕቲ እዮም። ነዚኦም ኣብ ግምት ዘእተወ ሕዚ ድማ ነዚኦም ዝደግምን ዝውስኽን ሓደሽቲ ሓበራዊ ተረኻት ዝበሃሉ እናሰራሕና ኣጀንዳታትና እናፈጸምና ናይ ሓባር ዝኾነት ሃገር ዝተመልኣ ምዕባለ ጋህዲ ንምግባር ዘኽእል ከይዲ ተረኽ ኢና እናሃነጽና ንርከብ። በተወሰኑ ነገሮች ካቴጎራይዝ አድርገን እሳቤዎችን ማስቀመጥ ይቻላል። አንደኛው እሳቤ ሀገር የመገንባት ሂደት ራሱ ፕሮጀክት ነው። ኣብ ዝተወሰኑ ነገራት መደብ ሓሳባት ምቕማጥ ይከኣል። ቀዳማይ ሓሳብ ሃገርና ናይ ምህናፅ ከይዲ ንባዕሉ ፕሮጀክት እዩ። ተሊምካ ሓሲብካ ዓሊምካ ጊዜ ኣቕሚጥካ ትበጽሐሉ ነገር ፈሊጥካ እትሰርሖም መደባት ምልዓል ሓንፂፅካ ኢኻ ከይዲ ህንፀት ዝሳለጥ። ስለዚ እንሰርሖም ናይ ሃገር ህንፀት መበገሲኦም ካብ ባዕልኻ እዩ ኢሉ ዘቕመጡ ሓሳብ ኣሎ። ንባዕሉ ዘይቀየረ ከባቢኡ ዘይዕረየ መራሓይ ክኾን ዝኽእል ሰብ ንኻልእ ተጽዕኖ ገይሩ ክቕይር ከዕቢ እንተተዛረበን እንተተመነየን ምእማን ኣይከኣልን። ስለዚ ዕቤትን ለውጥን ዝጅምር ንባዕልኻን ከባቢኻን ብምቕያር እዩ ዝብል ሓሳብ ዘለዎ እዩ። ከምዚ እናበለ እዩ ዝዓቢ። ነዚ እዩ መጀመርታ ካብ ቢሮ ተጀመረ፣ ከባቢ ተማዕራረየ፣ ከተማ ምስራሕ ተጀመረ። ካብዚ ቀፂሉ ድማ ናብ ሃገር እናተስፋሕፍሐ ነገራት ብምዕራፍ እናዓበዩ ንክኸዱ ዝገበረ ሓሳብ እዩ ዝተኸየደ። እዚ ከዓ ሓደ ሓሳብ እዩ። መበል ካልኣይ ብዘለካ ዓቕሚ ምስራሕ ብእትኽእሎ ሃፍቲ ምፍጻም ብእትኽእሎ ምዕራፋት መቓቒልካ ኢኻ ምስራሕ ዘለካ። ስቑኢልካ ሕልሚ ጥራሕ ኣቕሚጥካ ክሳብ ሕዚ ዝሰራሕናዮም ፕሮጀክታት ብሓደ ግዜ መጀመርታ ጀሚሩ ክንሰርሖም ኢና እንትንብል ኩሎም እንተተሰርሑ ግን ድማ ተጀሚሮም ጠጠው ዝበሉ ፕሮጀክታት ይኾኑ ነይሮም። ስለዚ ፕሮጀክትና በቢምዕራፉ መቂልና ብተግባር ብውፅኢት እናራእና ብስተለምናዮም ልክዕ እናፈጸምና ብጽሬት እናሰራሕና ብቁልጡፍ እናፈጸምና እንድሕር ከይድና ኢና ስራሕቲ ውፅኢታዊ ኮይኖም ንምዕባይ እናሳኽዖ ድሌትናን እዩ ዝብል ሓሳብ ኣሎ። ንዚ እዩ ማኣዲ ሃገር
በብምዕራፉ ተማቃቂሎም ዝተሰርሑ ካብ ማዕድን ይሸገር ተባሂሉ ተጀመረ ማዕድን ሃገር ማዕድን ወለዶ እናበሉ እናዓበዩ እናኸዱ ዘለው ፕሮጀክታት ድማ በሓደ ግዜ ምስራሕ ስለዘይከኣል ነዚ እዩ ድማ በብምዕራፍ ናይ ምዕባይ ስራሕቲ እናተሰርሑ ዘለው ስለዚ ነዚ ተባሂሉ እዩ ካብ ቢሮ ተጀሚሩ ከባቢኻ እናማዕራረኻ ናይ ልምዓት ኮሪደር ስራሕቲ ልምዓት ከተማታት እናሰፍሑ እናኸዱ ዘለው እዞም ሓሳባት እዚኦም ስለዘይነበሩ ኣይኮነን ቅድሚ ሕዚ ነይሮም እዮም በሃንደበት ዝወፁ ኣይኮኑን ተሓሲቦምን ተዳሊቦምን ዝነበሩ ኮይኑ ግና በሓደ ግዜ ምትግባር ዘይከኣል በብእዋኑ በብምዕራፍ ሓልዩካ ንኽዛዘሙ እናተገብሩ ዘለው ሳልሳይ ሓሳብ ናይ ለውጢ መራሕቲ መብዛሕቲና ብተግባር ንኣምን ሰባት ኢና ንማሕበረሰብና እናሰራሕና ብውፅኢት እናኣመንና ምኻድ የድሊ ኢልና ንኣምን ኢና ስለዚ እንሰርሖም ስራሕቲ ውፅኢት ክሳብ ዘርእዩ ምስራሕ ኣለዎም ካብ መፈለምትኡ ብዙሓት ኣጀንዳታት ክለዓሉ ይኽእሉ እዮም ሓደ ሓዲኦም ብምፍላጥን ብዘይምፍላጥን ኮነ ኢሎም ዝፈጥሮም ኣጀንዳታት ኣለው ካልእቶም ድማ ከይፈለጡ በዞም ኣጀንዳታት ዝውሰዱ ኣለው ነዞም ነገራት ምስዓር ዝከኣል ብተግባር ውፅኢት እናርአዩ እናዛዘሙ እንትኸዱ እዩ ከምዚ እንትስራሕ እዩ ሰዓቢ ዝህልው ናይ ምእማን ኩነታት ጋህዲ ዝኸውን ሱቂልካ ብምዝራብ ምእማን ኣይከኣልን ብፍላይ ድማ ኣብ ዝሓለፉ መንግስታት ዝረኣይናዮም ነገራት ይዝረቡ እምበር ኣይፍጸሙን ስለዚ እንብሎ እንፍጽሞ ምዃኑ ምርጋጽን እንሰርሖም ስራሕቲ ብተግባር ባዕሎም ዝምስክሩ ዝኸዱሉ ከይዲ ዝብል ሓሳብ እዩ ዘንበረ ነዚ እዩ መብዛሕትኦም ስራሕትና ካብ ዝተለምናዮም ቀዲምና እናፈጸምና ብፅሬት እናዛዘምና ብዝሓዝናዮም ውዕሊ ኮንትራትን በጀትን እናዛዘምና ንማሕበረሰብና እምነት እናፈጠርና ነዚ እውን ንማሕበረሰብ ዓለም ብዝገርም ኩነታት ውፅኢታት እናተርኣዩ ዘለው ስለዚ እዞም ሓሳባት እዚኦም ዝሓዝዎም ዝወልድዎም ዝሕዝዎም እዩ ካልእ ድማ ልምዓት ሃገር ዝህነጽ ብመንግስቲ ጥራሕ ኣይኮነን ሓገዝ ማሕበረሰብ ምትሕባር ማሕበረሰብ ኩሉ ብበዓሙ ብኽእለቱ እዩ ሃገር ዝህነጽ ዝብል ነገር ብተግባር ዘርአየ መንግስቲ እዩ ከም ዝፍለጥ ማዕድን ሃገር ብተሳትፎ ማሕበረሰብና ዝህነጽ እዮም ከምኡ እውን ከም በዓል ግድብ ሕዳሴ ዝበሉ እውን ብተሳትፎ ማሕበረሰብና እዩ ዝህነጽ ዘሎ ስለዚ እዚ ሓሳብ እዚ ነቲ ሕብረተሰብ በዓል ዋና ፕሮጀክት እናገበርካ ምስ መንግስቲ ብሓባር ብምዃን እዩ ህንጸት ሃገር ምርጋጽ ዝከኣል መንግስቲ ጥራሕ ፕሮጀክታት እናተለመ እንትሰርሕ ሃገር ተሃኒጻ እትውዳእ ማለት ኣይኮነን ምዕባለ ጋህዲ ክኾን ማለት ኣይኮነን ዝተማልአ ምዕባለ ጋህዲ እንገብሮ ማሕበረሰብን በዓል ሃፍትን ብዛማልአ መልክዑ እንትንቀሳቐስ ኢሉ እውን ምሁራትን ብሓባር ኮይና እንትንቀሳቐስ ኢና ዝተማልአ ልምዓት ነግህድ ዝብል ስራሕ ኢና እናሰርሕና ዝመጻና በዚ ናይ ለውጢ መንግስቲ ፕሮጀክታት ዝምርሓሉ ዝተኸታተልናሉ ዝፈጸምናሉ ከይዲ ንብዙሓት ሃገራት ኣብነት እናኾነ ሕዚ ድማ ባህሊ ኮይኑ እዩ እዚ ናይ ለውጢ መንግስቲ ክሰርሕ እየ ኢሉ እንተሓሲቡ ኣብ ዝበሎ ግዘን ማሕበረሰብ ድማ ካብ ዝተጸበየ ንላዕሊ ብፅሬትን ጽፈትን ብዝሓሸ መልክዑ ብቁልጡፍ ዝዛዝሞ ምዃኑን ባህሊ ገይርዎ እዩ ሕዚ እዚ መንግስቲ ፕሮጀክት ክጅምር እየ እንትብል ማሕበረሰብ ተሓባባሪ ኮይኑ ብፅሬትን ብውፅኢትን እናርአየ ብቁልጡፍ ተግባራዊ እናገበረ ፕሮጀክታት እንትሕዝም እንትመርሕም ብክትትልን ካብ ክቡር ቀዳማይ ሚኒስትር ጀሚሩ ዘለና አመራርሓታት ፕሮጀክታት እንከታተለሉ እንመርሐሉ ኣብቲ ቦታ ተረኺብና ዘለው ጸገማት እንፈትሐሉ ከይዲ ኢና እዞም ኣፈጻጽማ ፕሮጀክታት ብዝተፈለየ መልክዑ ካብ ዝነበሮ ውፅኢታዊ ኮይኖም ንኽፍጸሙ እናገበረ እዩ እናመጽአ ዘሎ ማለት እዩ ስለዚ ባህሪ እዚ ለውጢ መንግስቲ ፕሮጀክታት ንምስራሕ እንተሓሲቡ እንተጀሚሩ ብቁልጥፍን ብጽፈትን ዝዛዝም ከም ዝኾነ ብተግባር እናርአየ ዝመጽአሉ ባህሪ እዩ ኮይኑ እናተገለጸ ዘለሉ ነገር እዩ ዘሎ ናይ ለውጢ መንግስቲ ካብ ፕሮጀክት ኣመራርሓ መንጸር ባዕሉ ዝሓሰቦም ዝተለሞም ፕሮጀክታት ጥራሕ ኣይኮነን በዚ መዳይ ብቁልጡፍ እናሰርሐ እናዛዘመ ዘሎ ቅድሚ ሕዚ ዝተሰርሑ ግና ድማ ኣብ ኣጀማምሮም ጸገም ዘለዎም ብትኽክል ተጸኒዖም ዘይተሰርሑ ጠጠው ዝበሉ ብጣዕሚ ሰፋሕቲ ፕሮጀክታት እዚ መንግስቲ ዘለዎም ጸገም ፈልዩ ምትዕራይ ገይሩ ብትኽክለኛ ኣመራርሓ ፕሮጀክት ስርዓት ኣእትዩ ዝዛዝሞም ኣብ ምዛም ዝርከቡ ብጣዕሚ ብዙሓት እዮም ንኣብነት ፍልፍል ሓይሊ ምልዓል ይከኣል እዩ በዚ ለውጢ መንግስቲ ዝዛዘምናዮም ፕሮጀክታት ግድብ ፕሮጀክታት ገናልየ ዳዋ ሓደ እዩ እዚ ፕሮጀክት ቅድሚ ለውጢ ጠጠው ኢሉ
ከይተዛዘመ ዝቐረየ ነይሩ ለውጢ ኣብ ዝመጸሉ እዋን ብቕልጡፍ ዝተፈጠረ ጸገም ፈልዩ ኣማዕራሪው ኣብ ዝሓፀረ ግዜ ወዲኡን ዛዚሙን ዘምረቐ እዩ ኣብ መፈለምታ ቀጺሉ መፈልፈሊ ሓይሊ ፕሮጀክት ኮይሻ ቅድሚ ለውጢ ብልቓሕ ክስራሕ እዩ ተባሂሉ ዝተጀመረ ግና ክሳብ 18 ሚእታዊ ተሰሪሑ ደው ዝበለ ፕሮጀክት እዩ ነይሩ ለውጢ ምስ መጸ ንድሓር እዚ ጠጠው ዝበለሉ ምኽንያት እንታይ እዩ ንምንታይ ጸገም ተፈጠረ ብምንታይ መንገዲ ንፍትሐዮ ኢሉ ነቲ ጸገም ፈልዩ ብናይ ባዕልኻ ዓቕሚ ፋይናንስ እቲ ፕሮጀክት ደው ምባል ስለ ዘይግባእ ምስራሕ ስለ ዘለዎ ሓላፍነት ተወሲዱ ኣመራርሑኡ ኣማዕራሪው ዝግባእ ፋይናንስ ዓቕምና ብዝፈቕዶ እናሰራሕና ሕዚ 70 ሚእታዊ ኣብፂሕናዮ ቀጺሉ ምስዚ ኣተሓይዝና ምርኣይ እንኽእሎ ግድብ ሕዳሰ እዩ ከም እትዝክርዎ ዓብዪ ግድብ ሕዳሰ ኣብ 2003 ዓመተ ምህረት እምነ ኩርናዕ እንትንበር ምስ ሓደ ኩባንያ ጣልያን ሰሌኒክ ዝበሃል ብኤፒሲ ኮንትራክት ዝተፈረመ ውዕሊ እዩ ነይሩ እዚ ፕሮጀክት ኣብ 7 ዓመት ክዛዘም እዩ ተባሂሉ ውዕሊ ዝተገበረሉ እዩ ነይሩ እዚ ፕሮጀክት ስራሕ ጀሚሩ ልክዕ ኣብ 2 ዓመት ሜቴክ ዝበሃል ትካል ውሽጢ ዓዲ እዚ ትካል ኤሌክትሮሜካኒካልን ሃይድሮሊክስ ስትራክቸር እንብሎም ስራሕቲ ሓጺን ጄኔሬተር ተርባይን ዝኣመሳሰሉ ሙሉእ ብምሉእ ወሲዱ ክሰርሕ እዩ ተባሂሉ ምስ ዋና ኮንትራክተር ብኮንትራት ተወሲዱ ነዚ ትካል ተመሓላለፈ ተዋህቦ ኣብዚ ከይዲ እዚ ትካል ሃገራዊ እንትኾን በዚ ከይዲ ፕሮጀክት ዝሓለፈ ኣይኮነን ምንም ዓይነት ልምዲ ፍልጠት ዘይብሉ ስለ ዝነበረ ኢሉ እውን ብዲስፕሊን ፕሮጀክትን ኣመራርሓ እዚ እዩ ዝበሃል ውፅኢት ዝያርአ ትካል ኮይኑ እዚ ድማ ተባሂዎ ስለ ዝነበረ ነቲ ስራሕቲ ሲቪል ሒዝዎ ስለ ዝነበረ ዕንቅፋት ኮይኑ ምስቲ ባዕሉ ዝሰርሖ ዝነበረ ስራሕ ሓቢሩ ደው ንኽብል ዝገበረ ኣካይዳ እዩ ነይሩ ነዚ ድማ ተዋሂዎ ስለ ዝነበረ ነቲ ስራሕቲ ሲቪል ሒዝዎ ዝነበረ ዕንቅፋት ኮይኑ ምስቲ ባዕሉ ዝሰርሖ ዝነበረ ስራሕቲ ሓቢሩ ደው ንኽብል ዝገበረ ኣካይዳ እዩ ነይሩ ቅድሚ ዝለውጢ ለውጢ ምስ መጸ ግዜ እንተይተዋሃበ ናይ መፈለምታ ስራሕ ዝተገበረ ነቲ ፕሮጀክት ብዕምቆት ምግምጋም ስራሕ እዩ ዝተገበረ እዚ ፕሮጀክት በብእዋኑ ተስፋ ክረኣዩ እዩ እናተባሃለ ግን ድማ ምንም ዓይነት ተስፋ እንተይተረኣየሉ እናኸደ ዝነበረ ፕሮጀክት ስለ ዝነበረ ብህዝብን መንግስትን ብፍሉይ ጠመተ ተገይሩሉ ቀንዲ ጸገማት እዚ ፕሮጀክት እንታይ እዮም ተባሂሉ ገምጋም እዩ ተገይሩ ገምጋም ዝተገበረ መሰረታዊ ዝበሃሉ ጸገማት ተፈልዮም ነዞም ጸገማት ብዝፈትሕ መዳይ ነቲ ዝተገበረ ምርመራን መጽናዕትን ብናይ ውሽጢ ዓቕምን ጥራሕ ዝተገበረ እንተይኾነስ ናብ ወፃእ ሃገር ተላኢኾም ንኽምርመሩ ዝገበር ስራሕቲ ተፈልዮም ከይዶም ድማ ተመርሚሮም ምንም ዓይነት ውፅእ ዘይብሎምን ጽሬት ዘይብሎምን ስራሕቲ ኮይኖም ብምርካቦም እዚኦም ድማ ንድሕሪት ተመሊስና ኣስተኻኺልና ሰሪሕና ናብ ውፅኢት እንቕይረሉ ከይዲ እዩ ኣንፈት ዝተቐመጠ እዚ እንትንገብር ሓፈሻዊ ስርዓት ምሕደራ ፕሮጀክት ንክመዓራረ ተገይሩ ለውጢ ኣመራርሓ ተኻይዱ ዝነበረ ከፊል ውዕሊ ኮንትራት ተቋሪጹ እዩ እዚ ስራሕ ክስራሕ ዘኽእሉ ኣካላት ስምምዕነት ብምፍጻም ነቲ ፕሮጀክት ብቕልጡፍ ዝስራሓሉን ጽሬትን ኣመዓራሪኻ ንቕድሚት ዝጓዓዙሉን ከይድን ከም ዝዝከር እዚ ስራሕ ክሰርሑ ዝኽእሉ ኣካላት ስምምዕነት ብምፍጻም ነቲ ፕሮጀክት ብቕልጡፍ ዝሰርሑን ጽሬትን ኣመዓራሪኻ ንቕድሚት ዝጓዓዙሉን ኣካይዳን እዩ ነይሩ ከም ዝዝከር እቲ ግድብ 63 ሚእታዊ በፂሑ ዝነበረ ፕሮጀክት እዩ ግን ድማ ከም እንደገና እቲ 63 ሚእታዊ ፈሪሱ ዝመዓራረ ቦቶም ኣውትሌት ዝበሃል ስራሕ ተጀሚሩ ዝነበረ ሙሉእ ብምሉእ ነቂልና ከም ሓድሽ ንክንሰርሕ ዝተገደድናሉ ከም ሓድሽ ዝተፈላለዩ ናውታት ንክንዕድግ ዝተገደድናሉ ስለ ዝኾነ ንድሕሪት ተመሊሱ ዝነበረሉ ስለ ዝነበረ ሕዚ ድማ ኣብ ምዝዛም ዝርከብ ኣብ ዝሓለፈ እውን ክቡር ቀዳማይ ሚኒስተር ኣብ ፓርላማ መብራህሪ ከም ዝሃቡ ኣብዛ ዓመት ኣብ መወዳእታ ሙሉእ ብምሉእ ንምዝዛም እናተሰርሖ ዘለወሉ ኩነታት እዩ ዘሎ እዚ ናይ ለውጢ መንግስቲ ፍረ ብፍሉይ ቆራጽነትን ክትትል ካብ ክቡር ቀዳማይ ሚኒስተር ጀሚሩ በቢደረጃኡ ዘሎ ኣመራርሓ ብጣዕሚ ብቐረባ ኣብቲ ፕሮጀክት ዘጋጠሙ ጸገማት በቢገዚኡ ብምስራሕን እናሰራሕና እናፈጸምናሉ ዘሎ ታሪኻዊ ፕሮጀክት እዩ ስለዚ ምስ ፍልፍል ሓይሊ ተተሓይዙ እዚ ምልዓል ይከኣል ካልእ ምልዓል ዝከኣል ምስ ልምዓት መስኖ እዩ ከም እንዝክሮ ስራሕቲ ልምዓት መስኖ ገገሊኦም ቅድሚ ግድብ ሕዳሰ ዝተጀመሩ ግን ድማ ሓደ ፕሮጀክት ምንም ዘይተዛዘመ
كلهم تنطلطلهم زقريو ازوم بروجكت ازيوم زخونه غزه وصيت يريو كرمتي بزمص قطري يفرسو يسرحو يفرسو كمزي እናበሉ ቀንዲ ጸገምም ተፈልዩ መፍትሒ እንታይ ረኸቡ ልዕሊ 15 ዓመት ዝገበሩ ምንም ዓይነት ናይ ምዝዛም ታሪኽ ዘይብሎም እዮም ነይሮም ነዚ እውን ዝነበሮም ጸገም ብምፍላይ ቀዳማይ ነገር ነዚ ትካል ዝመርሕ ስርዓት ንምፍጣር አላይ ምኽንያት ነይሩ እዚ ትካል ከዓ ተፈጢሩ እዚ ሚኒስተር ምስተፈጠረ ከዓ እቶም ዝነበሩ ጸገማት ቀንዲ ዝበሃል ስርዓቲ ዝዛዘሙሉ ኩነታት ተሊሙ ስርዓት ምሕደራ ፕሮጀክት አማዕራሪና ዝነበሩ ነገራት ብትኽክል ፈሊና ብተመሳሳሊ ኣብ ህዳሰ ዝገበርናዮ ሕድሕድ ፕሮጀክት ብዕምቀት ንኽምርመርን ንኽግምገምን ዘለው ጸገማት ተፈልዮም ብሓድሽ መልክዕ ክመዓራረዩ ዘለዎም ንኽመዓራረዩ ብምግባርን ኣብ ቀረባ እዋን ከም ትዝክርዎ ኣብ ጎዴ መስኖ ፕሮጀክት ኣምሪቕና ኢና እዚ ናይ መፈለምታ ከይድና እዩ ካብዚ ብምቕጻል መገጅ ዝበሃል ኣብ ርእሲ ማሕበረሰብ ዘሎ ኣባይ ተወከልቲ ህዝቢ ከም ኣጀንዳ ዝለዓል ኩሉ ግዜ ብጸገም ዝፍለጥ ምንም ዓይነት ምዕባለ ዘይርኢ ፕሮጀክት ከም ዝኾነ ይፍለጥ ነዚ እውን ብተመሳሳሊ መልክዑ ካብ ወጻእ በዓል ሞያታት ብምጻእ ነቲ ጸገም ተጸኒዑ ንኽፍለ ብምግባር እዚ ፕሮጀክት ከም ሓድሽ ተማዕራሪው ተኣሪሙ ምፍራስ ዘለዎ ብምፍራስ ኣብዛ ዓመት ተማዕራሪው ጽቡቕ ምዕባለ እናረኢናሉ ዘሎ ፕሮጀክት ንክኾን ዝገበርናሉ ኩነታት እዩ ዘሎ بتمساسالي كالوت بروجكتات እውን ሕዚ ኣብ ምዝዛም ዘለው ከምኒ በዓል ተጓድሆ ከሰም ወልመል ዝኣመሳሰሉ ፕሮጀክታት በብግዚኡ እናመረቕና እንኸደሉን ዝነበሮም ጸገም ብምስትኻል መፍትሒ ኣካል እቲ ጸገም ብምዃን ብቐረባ ብምምራሕ ነገራት ብቁልጡፍ ናብ ውጽኢት እናቐይርናሉ እንኸድ ዘለናሉ እዩ ዘሎ ማለት እዩ ህዳሴ ግድብ በብዙ መልኩ እንደ ከዚህ በፊት ያሉን የጋራ ትርክቶች የወል ውጤቶች የምንላቸው የዚህ ትውልድ የወል ውጤት ሆኖ ታሪክ ላይ የሚቀመጥ ለትውልድ የሚተላለፍ ቢኖር የህዳሴ ግድብ ፕሮጀክት ነው ከም ቅድሚ ሕዚ ዘለውና ናይ ሓባር ተረኻት ናይዚ ወለዶ ሓብራዊ ውጽኢት ንታሪኽ ዝቕመጥ ንትውልዲ ዝመሓላለፉ እንተሃለው ግድብ ህዳሴ እዩ ነዚ ድማ ኩላትና ካብ ጅባና ዝኸኣለ ብጉልበቱ ብፍልጠቱን ብኩሉ ዝበሃል መዳይ ተሳትፎ ዝረጋገጸሉ ናይ ማሕበረሰብ ሓብራዊ ፕሮጀክት እዩ እዚ ፕሮጀክት ብናይ ካልእ ኣካል ሓገዝ ብዘይምስርሑ ኩሉ ዜጋ በዓል ዋና ኮይኑ ዝረኣዮ ببعل والنانت منفذ زحلوه عب حد معلتي زخولو نمغبار حتى زقربلو عب زخونه يخون كورنا عزلو بعل والنا حداسه خوينو حلاو خوينو سراح السرحلو كونتات نخفترلو زقبر كونتات يزلو زي مالت حوراوي تاريخ امهناص عاوي استواصو علو حدا مغلصينا ايو زخون حوراوي مننت نمهناص ازي بعاويو زبلصه انتخونكوا كالوت كم لمعات كوريدراتن معدن هاجر نمحورسونا بملعال زسرحو سلازخونو ازيوم نبعلم حوراوي تاريخ امهناص عاوي استواصو يهلوم يمالتيو የተዛባ ትርክት የመጣው በአንድ ጀንበር አይደለም ዝተዛብዐ ተረኽ ዝመጽእ ኣብ ሓንቲ እዋን ኣይኮነን ዝተዛብዐ ተረኽ ድምር ውጽኢት ናይ ነዊሕ ዓመታት ስለ ዝኾነ ጸገምን ሕማምን እናኾነ ዘሎ ንሕና ብታሪኽ እናተመቃቐልና እንነብር ኣይኮናን ታሪኽ ብመጠኑ ሓቂ ብልክዑ ኣቕሚጥካ ሓበራዊ ዝኾነ ተረኽ ብሓባር ብምግባር ንቐጻሊ ብምእማት ቀጻሊ ሓበራዊ ኣጀንዳታትና ብሓባር እንፈትሐሉ ዝነበሩ ተረኻት ዝፈጠርዎም ጸገማት ንሕዚ ዕንቅፋት ንከይኾኑ ኣማዕራሪና ብዘራዳዱና ዛዕባታት ንቐጻሊ ብሓባር ንምጓዓዝ ዘኽእሉ ዝተፈላለዩ ስራሕቲ እናተሰርሑ እዮም ኣብዛ ሃገር እቲ ሓደ ዛዕባ ኣብ ሃገራዊ ምኽክር እናተኻየደሉ ዘሎ እዩ ብብዙሕ ነገር ኢና ንፈላለ እንተነኣሰ ዘራዳዱና ነገራት ምፍላይ ኣለና ኣብ ዘራዳዱና ነገራት ብሓባር ምጓዓዝ ኣለና ንመብዛሕትኡ ማሕበረሰብ ዘራዳዱ ሒዙ ንቐድሚት ምስጋሚ ዘዋጽእ ምኽንያቱ ኣፈላላይ ዝኾኑ ምኽንያት ጎንፂ እናኾኑ ዘለው ግን ድማ ቀሊል ዝመስሉ ኣብ ከይዲ እንድሕር ዘይተፈትሑ ጸገም እናኾኑ ዝቕጽሉ ነገራት ኣብ ሃገራዊ ምርዳእ ንኽፍትሑ ከምዚ ዓይነት ምልዓል ተጀሚሩ እዩ እዚ ድማ ኣብ ቀጻሊ ዘለው ኣፈላላይና ብምጽባብ ብሓባር እንጓዓዘሉ እንኽእል መንገዲ ዝሕንጽጸልና ምዕራፍ ይኸውን ማለት እዩ ካብዚ ብተወሳኺ ሕድሕድ ከይዲ ብሚድያ ስራሕትና እንተ ዝኸውን ብተግባር እንሰርሖም ስራሕቲ እንተ ዝኾን
እዞም ዝተጋገዩ ተረኻት እንእርመሉ እናማዕራረይናሉ ኩነታት ንኽፍጠር ጠመተይብና እናመራሕናን እናሰራሕናን ዘለናሉ እዩ ዘሎ እዚ ጸገም ዝፈጥሩ ክፍጠር ዝኽእሉ ንኸይቕጽሉ ብምግባር ምስትኽኻል እዩ መፈለምቱ ስለዚ ፍትሓውነት ዝብል ዛዕባ እንተነይሩዎም ክእረሙ ኣለዎም ፖለቲካ ጸገም ምትዕራይ ኣለዎ ሕቶ ልምዓት እንተነይሩዎም ምትዕራይ ኣለዎም መንግስቲ እውን ሓበራዊ ተረኽ ንከልው እናሰርሐ እዩ ዘሎ ይሄ ሚኒስትሪ ተቋም ያው የብልጽግና አንዱ ውጤት ነው እዚ ሚኒስተር ትካል እዚ ሓደ ውጤት ብልጽግና እዩ በዚ ብርኪ ተጣይሹ ናይዛ ሃገር ላዕላውነት ምግቢ ንምርጋጽ ቀንዲ አጀንዳ መሳኺዒ መንገዲ ዝተለመደ ጽግዕተኝነት ዝናብ መሰረት ዝገበረ ስራሕ ሕርሻ ወቕቲ እናተጸበኻ ምሕራስን ምዝራእን ከይዲ አጀንዳ ምግቢ ላዕላውነት ከግህድ ኣይኽእልን ኣብ ውሽጢ ሓደ ዓመት ብተደጋጋሚ መስኖ ተጠቂሙ ብምዝራእን ብምልማዕን እዩ ላዕላውነት አጀንዳ ምግብና ምርጋጽ እንኽእል እዚ አጀንዳ ንምስኻዕ ድማ ብዝተባታተኸ መንገዲ እንተይኮነስ ብዝተወደበ መንገዲ ብሚኒስተር ተጣይሹ ሓላፍነት ብምውሳድ ስራሕቲ ልምዓት መስኖ ኣብ ኩሉ ከባቢታት እዛ ሃገር ዘለው ዓቕምታት መሰረት ገይሩ ዘልምዕ ህንጸት መሰረት ልምዓት ዝሰርሕ ትካል እዩ ኣብ ሃገርና ብፍላይ ቆላማ ከባቢታት እንብሎም ብጣዕሚ ሰፊሕ ዘይለምዐ ዘይተተንከፈ መሬት ኣሎ ብጣዕሚ ብዙሕ ኣማራጺ ማይ ዘለዎሉ ከባቢ እዩ ስለዚ ኣብዚ ቦታ እዚ ጠመተ ተገይሩ ካልኦት ከባቢታት ዘለዎ ናይ መስኖ ዓቕምታት ፈልዩ ብዝተፈላለዩ መማረጽታት ፈልዩ ፕሮጀክት ልምዓት መስኖ ብምሕንጻጥ እናሰርሐ ዘሎ ቤት ዕዮ ሚኒስተር እዩ እዞም ፕሮጀክታት ብጣዕሚ ብዙሕ ጸገም ዝነበሮም እዞም አካይዳታት እዚኦም ብምእራም ዝነበሩ ክፍተታት ብምእራምን ብምትዕራይን ሕዚ መብዛሕትኡ ፕሮጀክታት ኣብ ትኽክለኛ መስመር ኣትዮም ናብ ውጽኢት እናተቐየሩ ዘለውሉ ኩነታት እዩ ዘሎ ካልኦት ድማ ናብ ትኽክለኛ ስርዓት ፕሮጀክት ምሕደራ ዘእተናሉ ስራሕቲ ተሰሪሖም እዮም እዚ ሚኒስተር ቤት ዕዮ እዚ ጥራሕ እንተይኮነስ ኣብ ቆላማ ከባቢ ዘለው ህይወት ዝቕይሩ ፕሮግራማትን ፕሮጀክታትን ብምሕንጻጽ ብፍላይ ድማ ነዚ ክሕግዙ ዝኽእሉ ኣካላት ብሓባር ብምዃን ስራሕቲ ልምዓት ብሰፊሑ ይሰርሕ እዩ ኣብ ቆላ ከባቢታት ዝነብሩ ሓረስቶት ህይወት ዝቕይር ብርኪ ናብራ ዘመሓይሽ ፕሮጀክትን ፕሮግራማትን ኣብ ኩሉ ከባቢ ብስፍሓት እናሰርሐን ውጽኢት እናርአየ ዘሎ ቤት ዕዮ ሚኒስተር እዩ